ሰላም ኣብ ናሎም መደብና። ብመን እዮም ዝቕተሉ ዘለዉ ሕጂ? ብተጋሩ እዩ። ኦፋራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ። እስኻስ ኢሳያስ ቤተክርስትያን ከይዱ እንድሕር ጽቡቕ መሪሕዋ እቲ ዓዲ እንታይ ጎድኣካ ንዓኻ? ጽቡቕ እንቋዕ ከደ እንቋዕ ተሳለመ። እንታይ ዘተሓሕዝ ኣለዎ ምሳኻ? ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ ክስመይ ኣየውሰድያ። ጸሓይ ንጎ ትመስል ግርማኣየ፣ ጸሓይ ንጎ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቱብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍ ላይ ትኽእሉ ኢኹም። ብዝተኻለ መጠን ምስ ተኸልኩም ክርየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምሊ ሓማምሊ። ኣብ ህይወትካ ዕጉስን ህዱእን ክትከውን ጽቡቕ ነገር እዩ። ትዕግስቲ ዋጋ ተኽፍለካ እያ። ንኹሉ ሽግራት ምስ ትምክቶ፣ ንኣምላክ ኣሚንካ ምስ ትጓዓዝ ጥራይ ኢኻ ትዕግስትኻ ኣብ ድብጻሕ ተብጽሖ። ኣብ ገለ ገለ እዋናት ነገራት ይድንጉይና እዮም። እቲ ንደልዮ ዘይረኸብናዮ ኢልና ንጭነቕ፣ ምስ ነብስና ንበኣስ። ሰኣን ዓቕልን ሰኣን ትዕግስትን እዩ። እቲ ምንታይሲ፣ ኩሉ ነገር ብቕልጡፍ ስለ ንደልዮ ጥራይ እዩ። ብቕልጡፍ ዝበሃል ነገር የለን። ኩሉ ምስ ግዜን መዓልትን ከም ዝኾን ፈሊጥካ፣ ነቲ ዘለኻዮ ንኸይትስእኖ ተመስገንካ ኣምላኸይ ክትብል ይግበኣካ እዩ። ንሱ ስለ ዝከኣሎ፣ ኣብቲ ዓቕልን ትዕግስትን ኣምላኽ ብቕልጡፍ ስለ ዝመጽእ፣ ተመስገንካ ኣምላኸይ ስለ ኩሉ ነገርካ። ኣቦ ክህልወኒ ነይሩ እያ። እታ በቲ ሓደ ወገን ደኣ እንቋዕ ኣቦ ይሃለወካ እትየኒ ንዓርከይ። ኣቦ ደለና ዶ እንታይ ረኺብና ኢና ደይ ክንኩስኩስ ንውዕል ደለን? ንዓባ ኣቦ ዘለኩም ደኣ ትብጻሕኩም ይበሃለልኩም ኣሎ። ኣኽ፣ ኣቦይ ክህልዎ ነይሩ እያ። ስዋ ሓቅኻ። ኣኽ፣ ኣቦይ። ኣቦ ክህልዎ ነይሩ። ኣታ በቲ ሓደ ወገን ደኣ ኣቦ እንቋዕ ይሃለወካ እትየኒ ንዓርከይ። ከም ድላይካ ኸኣ ጨሪምካ ገዛ ከይምኣተኻን። ንዓባ መመደቀስና እኮ እያ ክህልወና። ክትነጅሑ ዲኹም? ኣኽ፣ ኣቦ ክህልዎ ነይሩ እያ። ኣቦይ። ኣኽ። ተኒ ንዓርከይ። በቲ ኮይኑ፣ በቲ ኮይኑ እንዳ ጓል ክንከይድ ኣለና። ግድን። ሽማግለ ክንደሊ ኣለና። ግድን። ገለ ሞግዚት ትፈልጦ የብልካን? እንታይ ሞግዚት? ቀረባ ቤተሰብ ወይ ዓርኪ ሞግዚት። ሞግዚት፣ ሞግዚት፣ ሞግዚት። ሞግዚት ደኣ ምሽ ኣለዉ ከምዚ ትምህርቲ ክትስጎግ ከለኻ ዝኸዱልካ ዝነበሩ ገለ የለውን? ሙግዙዝ። እወ። ኣሎ እምበር፣ ያኻ ሓደ ሚዜርያ ግና እቲ ገዛትና ልውዕል እያ። ሚዜርያ ይኹን፣ ካርቶን ይኹን፣ ሶፍቲ ይኹን፣ ድኾነ ሰብ እዩ ዘድልየካ ሕጂ። ጽምዋ ሕሱም እዩ፣ ሰብ ሰብ እዩ ዝደሊ ክበሃል ሰሚዕካ ትፈልጥ ዶ? ነዚኣ እኮ እዮም ደሪፎም። ሰሚዕና እምበር፣ ያኻ፣ እለ ኣምረካ ሰኒ ቀብረካ ኸማን ያኻ። እ? እምበር ሰፈላልኩማት። እንታይ ኢልካ? እለ ኣምረካ ሰኒ ቀብረካ። ኣታ ቴኒ ንዓርከይ ቀባሪ ደኣ ኣበይ ከይትስእን መዓት ካስትመር እንድዮም ደለውኻ። ደፋናይ፣ ደፋናይ ደኣ መዓት ክመጻካ እዩ። ሽማግለ ኢኻ ስኢንካ ደለኻ ሕጂ። ሽማግለ ወይ ኣኽ። ኣጆኻ፣ ክትከውን እያ እዛ መርዓ። ክትከውን ኣለዋ። ናይ ግድን ክትከውን እያ። ሲምፒል፣ ሲምፒል፣ ሓንካሪ መብሩር። ነጋጋድ መርዓዊ፣ ኪናቲ ካብሎ። እታ ቆልዓ ከመይ እያ? ኣብ ቢቲፉል ወላ ማለት ጽብቕቲ ሴክሲ ድያ? እወ፣ ትሪኣ ስነ ስርዓት ኣለዋ። ኤይ፣ ስነ ስርዓት ጥራይ እኹል ኣይኮነን፣ ኦኬ? ማለት ሲ ቢቲፉል ክትከውን ኣለዋ። ኣነ እንታይ ይፈቱ መሲልካ? ብፍላይ ኣፍንጫ ተሪር ክኾን ኣለዎ። እዚታ ቤላ እንተኾይኑ ጽቡቕ፣ እዚ ኸኣ ቤላ እንተኾይኑ ጽቡቕ። ማለት ሲ፣ ቀያሕ እንተኾይና ኸኣ ብጣዕሚ ምተሓጎስኩ። ልዕሊ ኩሉ እንታይ፣ ጨጉራ ሓጺር ክኸውን የብሉን። ጸጉራ? ያ፣ ማለት ሲ፣ ቁርጫጭ እንድሕር ደኣ ኮይና፣ ኦኬ፣ ሁማን ሄር፣ ኣርቲፊሻል እንዳበለት ክትረብሸና ኣነ ኣይደልን እየ፣ ኦኬ? ሰብኣይ ሓብተይ፣ ትደፍረኒ ኣለኻ ሓቀይ? ኣነ ኣብ ወጻእ ጋንጊስተር እየ ነይረ፣ በጣዕ ከብለካ እየ፣ ኦኬ? ጋንጊስተር ማለት? ጋንጊስተር ግሩፕ ኣለና፣ ንድጸላናዮ ሰብ ሽጉጥ ጌርና በጣዕ፣ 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 በጣዕ ነብሎ፣ ኦኬ? ኦኮ፣ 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 ኦኮ። ሓጺራትን እንተበልኩዋስ ደቢራ ስዕስዕ ናትካ ነገር። ስለምንታይ ከምኡ ትኸውን? እንታይ ኮይና? ባህሪኣ ድዩ ሕማቕ? ኣታ ምስላ እዩ፣ ምስላ እዩ። ኦኬ፣ ኦኬ፣ ሶሪ፣ ሶሪ። ዊዐ ኮይነ፣ ኣነ ኸኣ እንታይ ኮይና ከምኡ ጌራ ኢለ። እዛ ምስላ ክጥቀመላ እየ ኣብ ደገ። ስማዕ እንዶ ሓየሎም። ሕጂ ብደገሲ ሰብ ትቐትል ኢኻ ማለት ድዩ? ኖርማል፣ እንታይ ጸገም? ጸገም የብሎን፣ ሽግር የብሎን። ዋ፣ ኣታ መልሰሉ። ዋ፣ ሰብ እኮ ክቡር እዩ። ያ፣ ሰብ ክቡር እዩ። ንሕና እኮ ነቶም ክቡራት ገዲፍና ነቶም ሕሱራት ኢና ጥረግ፣ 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 ጥረግ ነብሎም። ዋ፣ ኣንታ ንዓባ በጃኻ፣ ሰብ እኮ ክቡር እዩ። ልበይ እኮ መሺጥካኒ። ኣታ፣ ኤይ፣ ንዓኻ እኮ ኣነ ኣይቀትለካን እየ። ተረዲእካ ኣለኻ? ንስኻ ሰብኣይ ሓፍተይ ኢኻ። ኣነ ፈትወካ እየ፣ ኦኬ? ኣይቀትለካን እየ፣ ኣጆኻ። ኦ፣ ጋንጊስተር፣ ንኺድ ዶ? ኤይ፣ ዋዕዋዕ ኣይትበል። ኣነ ንዓኻ ኣሚነካ እየ ዝነግረካ ዘለኹ፣ ካልእ ቤተሰብ ከይፈልጥ፣ ኦኬ? ስማዕ እንዳ ሓየሎም፣ ዛጊት ሕጂሲ ክንደይ ዝኣኽሉ ሰባት ቀቲልካ ኣለኻ ማለት እዩ? 2000፣ እንታይ ጸገም ኣለዎ? ታውዛንድ ማለት? ኣታ ምሁር ኣይኮንካን ዲኻ? 2000 ሰብ ቀቲለ ኣለኹ። በስመ ኣብ ወወልድ ወመንፈስ ቅዱስ። 2000? ኣታ ምስ መትካ ኣበይ ኢኻ ክትኣቱ እታ? እዚ ፍሉጥ እዩ። ገሃነም እሳት ይኣቱ። የዕሩኽቲ ኣለዉ፣ ምስኦም ይኸውን። እንታይ ጸገም ኣለዎ? ኦ፣ ንኺድ ዶ ዝሓወይ? ንኺድ። ንቐልጥፍ። ኦኬ፣ ኦኬ፣ ንኺድ፣ ንኺድ። ንዓይ ዘሐጉሰኒ ነገር ከምዚ ፍቑራት ክራኸቡ ከለዉ እዩ። እንቋዕ ተራኸቡ። ዋይ፣ ዝተፋቐረ ሰብሲ በቃ ይራኸብ ደኣ። እዚ ናይ ሎንግ ዲስታንስ ሪሌሽንሺፕ ገለ ፍቕሪ ናይ ማዕዶ ማዕዶ ብጣዕሚ እዩ ከቢድ። ልብኻ እዩ ዝጎድኣካ። ሕጂ ከምዚ ኢሎም ክራኸቡ ከለዉ ከኣ በቃ ከም ሰብ ደስ ይብለካ ማለት እዩ። እሱ ወዲ ኣይቮሪ ኮስት እዩ። ብፌስቡክ እዩ ረኺብወን። ብፌስቡክ እዩ ረኺብወን። በቃ ርእይ ምስ ኣበልክወን እየ ፈትየየን ኢሉ። ኣይ፣ ዘንጢለየን። ንእሽቶ እንድያ፣ ንእሽቶ እንድያ። ርእይ ምስ ኣበልክዋ እየ ፈትየያ ኢሉ። በቃ ርእይ ምስ ኣበልክዋ ፈትያ ተጸሓሒፎም ማለት እዩ። ከይዳቶ ነይራ፣ ተመሪዓቶ፣ ፕሮሰስ እያ ተሳልጠሉ ዘላ ናብ ወጻኢ ሃገር። ክሳብ ሕጂ ፕሮሰስ ኣይሰለጦምን፣ ግን ከምዚ ሕጂ ትኸዶ እያ ትበጽሖ እያ ንህሊ ሕጂ ከማን በጺሓቶ። በቃ ናይ ናፍቖት ይርእይዎ። በቃ ሓቀኛ ፍቕሪ ከምዚ ይርእይዎ። ከመይ ገይሩ ይሓቑፍ ኣሎ? ብጣዕሚ እዩ ዘገርም። ጽቡቕ ኣቀባብላ እዩ ገይርላ ምስ ስድራ ማለት እዩ። በቃ ትስዕሞ ገለ ጽቡቕ የዛውራ ኣሎ። ሓማታ እያ እዚኣ ኸኣ። ኣብ ሓማተን። ሓማታ ምስ ንዓዕልታ ኸኣ ርእይዋ ኢንጆይ ትገብር ኣላ፣ ትዛወር ኣላ። ብጣዕሚ እዩ። እንታይ ንምባል እየ ምጽኤዮ? ኣታ እቶም ኣብ ኣፍሪቃ ዘለኹም ኣሕዋትና፣ እንታይ ኢኹም ትሓምቁ ዘለኹም? ኣታ ዛሕልታት ተርእዩ ኣለኹም። ኣታ ኦልድ ዋይት ውመን፣ ኦልድ ዋይት ገርል ገለ ኢልኩም ሰርች ጌርኩም እንዶ። ኣንታ ግደፉ፣ ካብቲ ሽግርኩም ዝኸፍእ ነገር የለን። ከምዚአን ዕብይ ዝበላ፣ ጥሮታ ዝወጻ ገለ ዘሳልጣ እንተረኸብኩምስ እንታይ እዩ ጸገም ዘለዎ? ሰብ ከኣ ሓንቲ መዓልቲ ሓምዩ እንዳኣሉ ስቕ ክብል። ከምኡ ጌርኩም እንዶ ነገራት ኣካውኑ። ኣታ ክንደይ ትሓምቁ? ብዝኾነ፣ ንኹሉ ተፈላልዩ ዘሎ ኣኻኽቦ ፍጠረሉ ከም ናይዚኦም እንዳ በልና። ከላ። ኣየሳእነና እስኪ ላይክ ኣይትረስዑ። ብሩኽ ቀዳመ ሰንበት። ጋዜጠኛ ነሽነሽ ካብ ሃገረ ጀርመን። ዓዋሉ ሳዕስዒት ሰለስተ ዓይነት ኣርእየና። እወ፣ ናይ ደቂ ሹቕ ወይኒ ዓዋሉ ዝብልዎ። ኣብ ውሽጢ ድበረ ዓይዚ። ጓል ኣለኹ ንኻ። እዚ ካብ ባህልና ዶ ተኻእሊ ኢልካ? ገለ ዝብልካ ኣሎ ኢልካ? እዚ ሳዕስዒት እዚ ናትና ትግርኛ እዩ። ካበይ እዩ ገዛ እዚ? ዲያሞ ጥራይ። ናይ ዓዋሉ ጥራይ ኣይኮናን። ጽቡቅ። ኖ፣ ኖ፣ ኣነ መን ኢልዎ ደይበልኩ? ተወስኻ ንሽዑ ብድሕሪኡ። ክልተ ገይረ። ክልተ። ክልተ ገይረ። እወ። ከመይ ተሪፋ ኣላ ሓንቲ? ኦ፣ እዚኣ ስታይል እንድያ። ናይ ቀደም ሞዳ እዚኣ። እዚኣ ትዊስት፣ ትዊስት እያ፣ ካልእ። ሳልሰይቲ ትሕግዘኒ፣ መን ኣሎ ዝሕግዘኒ? እስኪ ባዕልኺ ርእይኒ እስኪ። ኣዎ፣ ደይኮን፣ እንዳ ሃመይ። እታ ስለ ዝሓተትኪ ትብል ዶ? ገለ ከ ኣለዋ ከምዚ ኢለን። ገለ ዝብላ። ያ። ገለ ኣለዋ ከምዚ ኢለን ኣብ መርዓ ዘን ቆልዑ ክጅምራ ከለዋ። ወላ ትጃህ የብሉ። ንሃና ይኮነ፣ ካበይ ይመጽእ፣ ዋላ ምስቲ ናይ ዕዋላ ጥራይ ዲኻ ትብሎ፣ ክስታይ እውን ኣይኮነን እኮ። ዋላ መበቆል እውን የብሉን። የብሉ፣ ደይ ኣበሃህላይ፣ ዋዕዋላ ገለ ቀደም ንኣሽቱ ከለና፣ ውሊ ዓዋሎ ገለ። ጽቡቕ፣ ጽቡቕ። ንቐጽል። ናበይ ደኣ? ግዜ ተሊካ ሻሂ መስተየካ። ዋይ፣ ደስ እናበለ ምሰተኹ፣ ግን ስራሕ ክምለስ ኣለኒ። ኣታ ንዓ ግደፍ። ዋ፣ እንዳለመነትካ? ኦኬ፣ ሕራይ። ኣበይ ክንስትያና? ኣብ ዝመረጽካዮ። ንስኽን እንዲኹም እንትን ጋበዝቲ፣ ኣብ ዓቕምኽን ትወስዳኒ። ኣጆኻ፣ ኣብ ደስ ዝበለካ። ሞ ፓርኪንግ ንስተ? ናትካ ድያ እዛ መኪና? ኢ፣ ምሳይ ትኸይድ እንድያ። ዋ፣ ፎርማ ደኣ ኣለካ እምበር። ደይባ በላ ግና ክትዛረባና ኢኻ። ንመጀመርታ ግዜ ሃፍታም ወዲ ኣላሊኽኒ። ኣቲ በዓል ሓዳር እዩ። ዋ፣ ንሶም እንድዮም እሞ ጥዑማት። ስቕ ጥራሕ በል። ስራሕ እሞ ከመይ ኣሎ? ብጣዕሚ ብጣዕሚ ጽቡቕ፣ ኣምላኽ ይመስገን። እዋይ፣ በስመ ኣብ ዘይተረኽበስ ተመስገን። ስቕ ኢላትካ ወዲ። ስራሕ ማራ እዩ ዘዳኽመና። እሞ ኸኣ ብዘይጠቅም ኣተዋ በቃ። እንታይ ዲኻ ስራሕ? ዌተር። ብሓንሳብ ዲኹም ስራሕ? እሞ ዌተር ደኣ እሞ ምሽቲ ኣሎ እዩ ድበሃል? ከምዚ ከማኻ ሃፍታማት ዓማዊል ተኾይኖም ደኣ፣ እወ። ኣለዎ ግድን። ወደይ ስቕ ኢላትካ፣ ዓቕምና እዩ ኣታዊና። ወይ፣ ከተመስግን ንስኺ ኸኣ ተዓዊትልኪ። እይ። ተኽኢልካ ግዳ ደሓን ኣታዊ ዘለዎ ስራሕ ዘይትረኽበልና። ኣቲ ወደይ ንፍታሌም፣ ዮኒ ረኺብካዮ ነይርካ ዶ? ሎሚ ተራኸብና። ደሓር ከኣ ካብ ንዓይ እኮ ንዓኺ ክቐርበኪ። እሂ ደኣ ሃንደበት ጠሊምካዮ። ዘይጠለምክዎ፣ እዋእ። ሓቂ እያ። ዓርክኻ እንተኾይኑ ንኽልቴኹም ሓደ እዩ ዝበጽሓኩም። ኦ፣ ኣይትዘራረይለይ እባ። እንታይ ደኣ ገይርክን ሃንደበት? ስራሕ እሞ ትረኽበልና ዲኻ? ንዓኽን ጽቡቕ ኣዳእመል እዩ። ንዓኣ ተደሊኻ ሕተተላ እምበር፣ ኣነስ ጽቡቕ ኣለኹ ንፍቲ። ኣነስ ጽቡቕ ኣለኹ። ቁጽረይ ደሞ ክበካ፣ ግን ናይ ብልብኻ ኢኻ ምሽ? ማለትኪ? ተገዲስካ ትረኽበለይ ዲኻ? እንተኻኢሉ ኸኣ ኣብ ስራሕኩም። ስራሕና እኮ ናይ ኣዋልድ ዝኸውን ኣይኮነን። ኣብ ካልእ ግን ሹር። ኣጆኺ፣ ንፍቲ እሙን እዩ። ርኢኺ? ፈለጥትና ከመይ ይገልጻና? ናትካ እዩ። ኣበይ እሞ ሻንስተ? እሞ ቴሌፎን ይተሓዝ። ኦኬ፣ ሕራይ። ክንደይ ቴሌፎንኪ? 07። እሞ ናበይና? ኣበይና ሻንሰቲ? ደሓን፣ ኣብ ዝኾነ ቦታ ኣብ ከተማ ንስተ። ብልክዕ እሞ ንገራኒ፣ ኣብኡ ኸይና ነዕልል። ደሓን፣ ኣብቲ ከተማ እሞ ንስተ፣ ኣብኡ የውርደና ንዓና ምሽ? ኦኬ፣ ጸገም የለን። ብሕጽር ዝበለ ጠኒስኪ ዲኺ ኣይጠነስክን? ኡፍ፣ ኣታ ክንደይ ክትህወኽ ኢኻ? እወ ጥንስቲ እየ። ሕጂ ኸ? ዝሒልካ ዶ? እንታይ ክዝሕል ደኣ? ሽረኽረኽረኽረኽ እካ እምበር ኢለ። ካብ መን ኢኺ ጠኒስክዮ? እዚኣ እንድያ እሞ ከቢዳትኒ ደላ። ዋ፣ ክጠንሲ ዘይከበደክስ ምንጋር ከቢድኪ? ኣንታ ክትጠንሶ ደኣ ቀሊል እንድዩ። ሕጂ ግን እንታይ ክትሕግዘኒ ደልየ መሲልካ? ዋ፣ ኣነ? ኣነ እንታይ ክሕግዘኪ ዘይሰምዖ ዘይብለይ? እንታይ ክሕግዘኪ ኣነ? መን ኢልካ ትጥርጥር ንስኻ? በስመ ኣብ ወወልድ ወመንፈስ ቅዱስ። ኣነ ዶ ጠኒሰ እየ? ንስኺ ዝጠነስክዮስ ኣነ ክጥርጥረልኪ? ኣታ ባኮ ሓወይ በጃኻ ሓግዘኒ። ዋ፣ ኩሎም እኮ እዮም ምእማን ኣብዮምኒ። ኣንቲ እምበር ከ ጥዕይቲ ዲኺ? ጥዕይቲ ዲኺ? ካብ ኩሎም ክትጠንሲ ኣይትኽእልን ኢኺ። ካብ ሓደ ኢኺ ክትጠንሲ ትኽእሊ። እሞ ካብ መን ምዃኑ ኣረጋጊጸ ኣይፈልጥን እየ። ዋ፣ ብተዘዋዋሪ ትብልዮ ዘለኺ ርዳእኪ ኣሎ። ምስ ኩሎም እየ ደቂሰ እኮ ኢኺ ትብሊ ዘለኺ። ኣታ ባኮ ሓወይ በጃኻ ከምኡ ይበሃልኒ፣ ተሕፍረኒ። ዋ። ኣይተሕፍረኒ። ዝገበርካ ምስ ገበርካስ ኣይተሕፍረኒ። ኣቲ ኣዴታትስ ከኣ እምበር ክቡራት እየን ነይረን። ክቡራት ደቂ ክቡራት እየን ነይረን። ኣቲ እዚ ትገብርዮ ዘለኺ እኮ ኣምላኽ ኣይፈትዎ፣ ሓጢኣት እዩ። ሕብረተሰብና ኣይፈትዎ። ዝሙት እኮ እዩ፣ ዝሙት እኮ እዩ። ኣታ ንድሕሪት እንዶ ኣይትምለሰና፣ ሕጂ ኮይኑ እዩ። ሕጂ ጥራይ በጃኻ ከድካ ለምነለይ። ዋ፣ ንመን ክልምነልኪ? ንኹሎም ኪደ እንዳኾለልኩስ ሓፍተይ ካባኹም እያ ጠኒሳ ፍሉጥ እዩ። ኣብቲ ኣካብባ ናይ ከብዳስ ንዓኹም ይመስል ድየ ክብሎም ደሊኺኒ? ኣታ ባኮ ሓወይ በጃኻ፣ ካብ ኩሎም ሓደ ኣይንስእን ኢና፣ ሓደስ ኣይንስእን ኢና። ኣንቲ ከመይ ዝበሉኺ ማቶ ኢኺ ጓለይ ንስኺ? ኩሎም ሕራይ እንተበሉኺ ሽዑ፣ እቲ ቆልዓ ብሽም ማሕበር ከተጸውዕዮ? እንታይ ማለት እዩ ብሽም ማሕበር? ብሽም ማሕበር እምበር ከተጽውዕዮ፣ ብሽም መን ደኣ ተጽውዕዮ? ሓዝብማ ኢልኪ ከተጽውዕዮ። ኣታ እንታይ ኢኻ ትብለኒ ዘለኻ? እንታይ ኢኻ ሓዝብማ? ሓዝብማ፣ ሓላፍነቱ ዝተሓለወ ብሕታዊ ማሕበር ኢልኪ ተጸውዕዮ። ኣታ ባኮ ሓወይ፣ ሓንቲ ሓፍትኻ እኮ ኣነ እየ። እሞ ሕጅስ ኣየደንገጽኩኻን? ኣይትሕግዘንን ኢኻ ማለት እዩ? ኣይተደንግጽንን ኢኺ ስኽናይ። ብቐደሙስ ክብር ኢልኪ፣ እድብ ኢልኪ ገዛ ክኸፍተልኒ ተባሂልኪ። ከቢረን ገዝአን ኮፍ ዝበላ፣ ከቢረን ይምርዓዋ ኣለዋ። ንስኺ ግን ኣይትሰምዕን ኢኺ። ኣንታ ባኮ ንሱ እንዶ ይጽንሓልካ። ሓፍትኻ ዘርሞ ዘርሞ ከይከውን ሓግዘኒ። ባዕልኺ ትፈልጢ። ዋ፣ ሕጂ ብንጹር እንታይ ኢሎምኺ? ኣይንኣምነልኪና እምቢ ዕጭ ዶ ኢሎምኺ? ኦይ፣ መን ኣብኡ ኣብጺሑኒ ርእይ ከብሉኒ ከለዉ ህድማ ኩሎም እዮም ዝብተኑ። ጽቡቕ ገበሩኺ፣ ጽቡቕ ገበሩኺ። ክትፈልጢ፣ ኣቦይ ኣብ ዘይሕማሙ ከይበጽሕ ኢለ እየ እምበር፣ ንዓኺ ካብዚ ገዛ ግዒትካ ምውጻእ እዩ። ጸማም፣ ኣይትሰምዕን ኢኺ ንስኺ። ጸማም እየ ጸማም። ኣበይ ዘላ ዘረባ ጥልያን ዘይሰምዕ ጥልያን እዚኣ። ዝተወሰነ ዋርሕ ኣብዚ ሕንጻጽ ዝበሃል፣ ተጋሩ ጸገም ኣጋጢምዎም ዝነበረን ኤርትራውያን ከኣ ኣብዛ ዳባት ትበሃል ኣብ ሓንቲ ህሞት ኣብ ሓደ ወቕቲ ሓደ ዓይነት ጸገም ኣጋጢምዎም ነይሩ ንኽልቲኦም ህዝቢ፣ ንተጋሩን ንኤርትራውያን። ሕጂ እዚ ዓው ኢሉ ዝዛረብ ወይ ከኣ እዚ ህንዳዊ፣ ኣወል ስዒድ ምጽእ ኢሉ እንታይ እዩ ገይሩ? በቃ ንእግረ መገድኻ ዋላስ ትዛረብ ኢኻ ኣይኮነን ዶ? ንደቂ ዜጋታትካሲ ኣብቲ ቦታትስ ተጋሩን ሱዳናውያንን ዋላ ጸገም ኣጋጢምዎም ነይሩ እንተዝኸውን፣ ብዛዕባ ተጋሩ ትዛረብ እንተ ደኣ ሃሊኻ፣ ንእግረ መገድኻ ዋላስ ሱዳናውያን ከኣስ ኣብ ከምዚ ቦታ ከኣ ጸገም ኣጋጢምዎም ኣሎ፣ ገለ ንሓግዞም ትብል ኢኻ። ኣይኮነን ወዲ ዜጋኻ እብለካ ኣለኹ። ኣወል ግን እንታይ ገይሩ? በቃ ርእዩ ከም ዘይረኣየ፣ ብዛዕባ ኤርትራውያንስ ብጌጋ ከማን ኣይተዛረበን። እንታይ ገይሩ? ነቶም ደረፍቲ ገለ ጸዊዑ፣ በቃ ንዑ ኮንሰርት ግበሩ ዶ ገለ ኢሉ ለምኑሎም፣ ኢሉ ቴንሽን ሂቡ ዝተዛረበ ብዛዕባ ተጋሩ እዩ። ሕጂ ዋላ ብኸምዚ ከረዳእኩም፣ እንታይ ኮይኖም ደኣ ብዛዕባና ዘይተዛረቡ ቅድሚ ዝተወሰነ ኣዋርሕ? ምልስ ኢልኩም ዘክርዎ። ከዳዓት ኢኹም ትሕሰቡ። ኣብ ኢትዮጵያ ዘለኻ ዋላ ኣብ ገለ ዘለኻ፣ ጸገምካ ገለ ዝርእየልካ ኣካል የለን። በቃ ብናቶም ዓይኒ ከዲዑ ዝወጸ እዩ። ዘጋጠመ የጋጥሞ፣ ዋላ ብምሉኦም ኣብ ሓንቲ ለይቲ ተረፍሪፎም ሓዲሮም እዞም ኣብ ደገ ዘለዉ ኤርትራውያን ተባሂሉ፣ ኤምባሲ በሎ፣ ኣብ ውሽጢ ሃገር ዘሎ ስርዓት በሎ፣ የሐጉሶ እምበር ብኣኻ ድምብርጽ ዝብሎ የለን። እዚ እዩ ሓቂ። እዚ እቲ ሓቂ። ሕጂ ከም ውጽኢቱ ኸኣ በቃ ዘይምፍላጥ ድዩ እንታይ ድዩ ኣይርዳእካን። ንሱዳናውያን ከምዚ ኢሎም ተጣቢቖምሎምስ ንዓና ከምዚ ኢሎም ዘይተዛረቡልና ገለ ዝብሉ ሰባት ኣለዉ። ኣይዛረቡልኩምን እዮም፣ ንብሕጂ እውን ኣይዛረቡልኩምን እዮም። ኮይና ኣይኮይና ብትዊተር ድዩ ብገለ ድዩ ብገለ፣ እዚ ኣብ ደገ ዘሎ መንእሰይ እዩ በቃ ኢደይ ኢድካ ክብል። እዚ ኣብ ደገ ዘሎ ከማንሲ ዋላ ኣብ ውሽጢ ኣብ ደገ ወፂኡ ከማንስ ቃንዛኹም ክርኢ ደስ ዝብሎ ኣካል ኣሎ። ኩሎም ኣይኮኑን ድምፂ ዝኾኑኹም። ኤኒዌይስ፣ ብሕፅር ዝበለ ተስፋ ኣይትግበሩ። ሴሞ ከዓ ብዛዕባ ኤምባሲ ኤርትራ ንፁር ኣፍልጦ እንድሕር ዘይሃሊካ እዚ ይመስል እቲ ሓቂ። ኣብ ዳስ ሓዘን ከበሮ የለን ኣይትበል፣ ከም ወንበር ኮይኑ ክጸንሓካ ይኽእል እዩ። እዚ ማለት ጥቕሚ ዘይብሉ ሰብ ዝበሃል ነገር የለን። ኩሉ ሰብ ኣኣብ ቦትኡን ኣኣብ ግዜኡን ይጠቅም። ከይትቆርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቆሪጽካ ግን ወዲእኻ ኣለኻ። ኣርባዕተ ነጥቢ። ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል። ብዘይ ማይ ንተወሰነ መዓልታት ክጸንሕ ይኽእል። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን። ብእውነት እብለኩም ኣለኹ፣ ብጀካ ጸሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንድያላቶ ከቢድ ሕቶ እዩ። ብዘይካ ዓለም ግን ኣነ ይቕሬታ እየ ዝብል። ምሳይ ኣይትሰማማዕ። ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ ጥበባዊ ኣኽሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እያ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እያ ዝኽእላ። ዋ! ዋ! ኣንቲ በዚ ማይ እንዳሃረመ፣ በቲ መሬት ዓይኒ እንዳሓዘ፣ ቆራጽ መራጽ ጌርክስ ናበይ ትኸዲ ኣለኺ? ዋ፣ ንኣማን ክረኽቦ ምስ ኣማን ቁጽሪ ኣለኒ። ከምዚኣ ተኸዲንኪ ናብ ኣማን ከም ዘይትኸዲ እሞ ይፈልጥ እየ። እ? ከምዚ ክትኽደኒ ኸኣ ኣማን ከም ዘየፍቅደልኪ ኸኣ ጽቡቕ ገይረ እፈልጥ እየ እዛ ጓለይ። ኣቲ ማማ ትርፎ ናብ ኣማን እሞ ናብ መን ክኸይድ ኮይነ እየ ኣነ? እቲ ቀደም እወ ናብ ኣማን ትኸዲ ነይርኪ። እንተ ሕጂ እሞ እንድዒ። ሕጂ ግን ሰላሕ ኢልኪ እተዊ፣ ቀይርያ እዛ ክዳን። ቀይርያ እብለኪ ኣለኹ። እንታይ ኢኻ ቆራጽ መራጽ ጌርካ ምኻድ? ኣንቲ ማማ በጃኺ ፋሽን እኮ። ሎማዓንቲ ጥራይ ኢኻ ክገብራ ካልኣይ ግዜ ደግማኒ። በጃኺ፣ በጃኺ ሰዓት ይኣኽለኒ ኣሎ ከይድ ኣነ። ከምዚ ኢልኪ እሞ ዋላ ናብ ኣማን እውን ኣይትኸድን ኢኺ። ሓደ ነገር ክትፈልጥዮ ዘለኪ፣ ሓጺር መጺር ትኽደን ጓል ወዲ ተባዕታይ ንሓጺር እዩ ዝደልያ። ኣማን እውን ከምዚኣ ሓጺር ክትኽደኒ እንድሕር ኣፍቂዱልኪ፣ እሱ እውን ንሓጺር እዩ ዝደልየኪ ማለት እዩ። ኣቲ ማማ? ማማ ኣይትበልኒ። ኣነ ነግረኪ ኣለኹ። ደሓን። ኣማን ከኣ ናብዛ ገዛ ይምጻእ እሞ ከዋርዶ እየ። ተጸሊልኪ ዲኺ ማማ? ዝኾነ ኢልኪ ከይትዛረብዮ። ብዘይ ብኻ ንሱ ከምዚታት ኣይፈቱን እዩ፣ ንዓይ ደስ ስለ ዝበለኒ እዩ ሕራይ ኢሉኒ። እንድዒ፣ እንታይ እሞ ክብለኪ እየ? ብዙሕ ነገር እኮ ኢኺ ተለዊጥክኒ ዘለኺ። ኪዲ እሞ ደሓን ሕጂ በጺሕኪ ቀልጢፍኪ ትመጺ፣ ኮፍ ኢልና ኸኣ ክንዘራረበሉ። ኮርያ ማማ። እዋ፣ መዓር ደኣ ትለኽይኒ ኣለኺ ኢኺ ክሕጎስ። ኮርየዎ። ኦ፣ ማማ ሎሚ መዓልቲ ገለ ኢኺ ተስየ። ከይደ ግዳ። እዋ። ቻው። ዝኾነ ቀልጢፍኪ ምጺ፣ ቀልጢፍኪ ምጺ ኢለኪ ኣለኹ። እዋ። ኣንታ እዛ ቆልዓ እንታይ እያ ትኸውን ዘላ? ካብ መዓስ ዘምጸቶ ባህሪ እዩ እዚ? ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጉሓላ ንሳ እኳ ዘይሓነኸት ደኣ ንኽሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነን ትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ በዓል ማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። ሞደፋካስ፣ we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። ዛፍዋይ ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምፀኒ፣ ተደልያ ብርጌድ ንሓመዱ ትኹን፣ ክፃረፍ ኣይክእልን እያ ንምሳ። ቢኮዝ ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመፅእ ዘሎ እኳ ኤክስትራ ምዃን እዩ ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ከምዚ ዘይትብል? ብኩሉ ክትፍቶ ትደሊ፣ ንስኺ ተቃዋማይ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ፣ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገፂ ዶ ገለ ትብሉኒ። ኣነ ናይ ዋላ ሓደ ፖለቲካዊ ማሕበር ክኣትው ኣይደልን እየ። ዓድና ንፈትዋ ኢና። ብዋጋ ዝመፀት ዓዲ ኣላትና። ፅብቕቲ፣ በቃ ኩሉ ዝብህጋ ፅብቕቲ ዓዲ ኣላትና። ስለዚ ብዛዕባ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ፣ ኣበይ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ። ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ፀሓፍ ኩላህካ ወላህካ። ስለዚ ሲ ምስ ብዙሓት ሰባት ኣደስ ዋላ ተቃወምቲ ኣለዉ ዝሰማማዕ ምስኣቶም፣ ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ልዕለይ ሲ ልዕለይ ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና፣ ንሕና እኳ ኢና ስድራና ስኢንና ዓቢና። ኣባ እኳ እዩ ተኣሲሩ ዘሎ ንዓኹም ክብል። ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ ላይክ ክትስከፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ፣ ትዛረብ ኣይትዛረብ፣ she is a queen። ቅድሜና ሓሊፍኩም ጠበቃታት ናይ ኤርትራ ጠበቃታት ክትኮኑ ንዓና እኳ ኢኹም ትዛረቡልና ዘለኹም። ክተኽብሩና ኣለኩም። ንሕና ተሪና ደገፍቲ ትኹን ተሪና ተቃወምቲ ንኹን። ናፊቐዮ እምበር ኣነስ ክንደልዮ ዶ ክንከይድ? ከምታ ንዓይ ትገብረኒ እኳ እያ ትገብረኪ ደላ ማለት እኳ እዩ። እዋይ ኣነ ኸዓ ከምኣ እየ ድኸውን። ንግራዋ ከይረኣኽዎ እንተውዒለ ስራሕ ዘይብለይ እዛ በረኻ ብምልእታ ዘወር ክብል ንዕኡ ከናዲ ውዕላ። ሓደ መዓልቲ እኳ ክጉነፍ እየ። እዋ ዕላሉ ክጥዕሙ መዓት እዮም። ወይ ናይ ግራዋ ዕላል ዶ ኣፍካ ዘይክድን? ወላ ቁጥዕ ኢሉ ተተዛሪብኒ እኳ እየ በቃ ክርትም ኢለ ዝስሕቕ። ኣብቲ ማዕዶ ኮይኑ እዘን ማላውቲ ምለስ እየ እንተኢልኒ እሞ ፍልሕ መን ክሕዘኒ? ፍኽፍኽ ኢለ እየ ዝስሕቕ። ግራዋ እኳ ጽልልቲ ኣብለኒ ኸውን ብለኒ እዩ። ብዛዕባ ግራዋ ኣይኮንኩን ዝዛረበኪ ዘለኹ። ነዞም ናይ ከተማ ዲኺ? ኣይ እዞም ናይ ከተማስ ኮሸምሸም እዮም ዝብሉ ከምዘን ኣንስቲ። እንታይ ድልኪ? ነዛ ልብኺ እኮ ጉዕዝ ኣቢልዋ። ንስኻ ነዞም ናይዞም ዓዲ ልብኺ ኣግዕዝ። እንታይ ደለኪ እዩ? ዋይ። ንዕናይ እሞ ምሳይ ሰላም ከበሃለኪ ትላለየ። ዋው፣ ኣይከይድን ዝሓፍተይ። እዛ ልበይ ኣብ ቀረባ እያ። ኣነ ኸ ደድሕሪኡ ዘብዘብ ተበልኩ። ዋ፣ ደድሕሪ ግራዋ ዘብዘብ ዝብሎ ዘለኹ ከይኣኽለንስ ሕጂ ኸዓ ደድሕሪ ወዲ ከተማ። ዋ፣ ናይዞም ደቂ ከተማ ኸዓ ከምዛ ናይ ተመን መርዛም እያ ኢሎማ። ሻሹ እኳ ትብልዮ ኣይርድኣንን እዩ። ንዑ እንድሕር ረኺብክዮ ኩሉ ነገር ሓጎስ እዩ ዝኸውን። ኣነ ሕጂ ናብኡ ክኸይድ ተሃዊኸ ኣለኹ። ዋይ። ንዑ እንድሕር ረኺበዮ እኮ ኩሉ ነገር ብርሃን እኳ እዩ ዝኸውን። የዕቢልክ እንድዩ ኣጸሊልክ እኳ እዩ። እምበር ቀትሪ ምድርስ ናይ ምንታይ ብርሃን እዩ እስኪ ክመጽእ? ልበይ እንድያ ዓምቢባ። ኣነ ሕጂ ናብኡ ክኸይድ እየ። ዋው፣ ዝገደደ። ኣነ እኳ ከዳልየኪ እምበር ኣብዛ ጥቑ ቅርብ ኣይብልን እየ፣ እነግረኪ ኣለኹ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስእስእ ጓል፣ ኣብ ዓራት ትድቅስ፣ ኣብኡ ዘሎ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። That's why ኣናዘርካ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነር ተማሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ። ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከዓ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ እዩ። ብንቅሓት ክረአ እዩ። ብንቅሓት፣ ኣዝዩ ንቅሓት ክረአ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካዮን ዝሓ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድዮም እሞ በዚሐን። ኣነ ደሊና እየ። ደሊና፣ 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 ደሊና። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ፣ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጭየ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል፣ ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ንምዃን። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብልካ ክኸፍሎ እኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ ጽባሕ ቴክስት ክገብረልኪ እየ። ስቱፒድ፣ ከመይ ዝበለ ስዲ እዩ ወደይ እዚ? ሓደ መንግስቲ ዝትንክፈካ የለን። ሓደ በዓል ዘርእሰናይ ኣትዉ ኣለዉ። ቁም ነገር ጌርኩም ኬድኩም ኣዲኹም ኣቦኹም ኣርክብዎ። ርኢኹሞ ምጹ ንኺድ ርኢና ንምጻእ ስድራና። ኩሉ ሰብ ከኣ እዩ ዝስደድ። ናይጀርያውያን ኣለዉ ኣብዚ ምሳና፣ ሶማል ኣለዉ ምሳና ኣብዚ። ሙሉእ ዓለም እዩ ዝስደድ። ንሕና ኤርትራውያን ስደተኛታት፣ ንሕና ኤርትራ፣ don't play victim. We are victory. We are not victim. ሰብ ኣይኩን ቪክቲም፣ ቪክቲም ኣይትጻወቱ። ተሰዲድና ክንመሃር ኣለና። ተሰዲድና ዝሓዝና ሒዝና ዓድና ንኸይድ ከም ኩሉ ሰብ ዝገብሮ። ስደት፣ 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 ኩሉ ሰብ ተሰዲዱ፣ ኩሉ ሲስተም ኢንተግሬት ክገብር ከኣኒ ይሰርሕ ኣሎ። ኣንፎርቹኔትሊ ካብዚ ንላዕሊ ከየብዝሓልኩም ሳሚ ሓወይ፣ የቐንየለይ። እዚኦም ኮርዮም ናይ ቲክቶክ፣ ናይ ዩቲዩብ ሸቃጦ ይጻወቱልኩም እዮም ዘለዉ። እሶም ዩቲዩቦም ዝሰርሑ፣ ሓደ መራሒ ግን ኣነ ኣይረኣኹን። እቲ መንእሰይ ኦሬዲ ኣባላሽዮም እዮም፣ ብዓሌት ብገለ ክበኣስ ገይሮም እዮም። እቲ ፍቕሪ ዝነበረ መንእሰይ ኣነሲ ቅድሚ 8 ዓመት ገለ ክፈልጦ እዚ መንእሰይ ምሳይ ኣብ ዩቲዩብ ክስሕቕ ዝሓድር ዝነበረ መንእሰይ እዩ። ሕጂ ግን ኣብ ዓሌትነት እቲ መጺ ባዝሊን ይብል፣ እቲ መጺ ሓንካስ ይብል፣ እቲ መጺ ቆራይ ሓሰማ ይብል፣ ጋሽ ባርካ ኣብዑር ይብል። እዚ ራእዩ ኣብዚ ዓይነት ሕስረት ወሪድና፣ እዞም ወጠጢ ገመል ሓጸርቲ መዓኮር ትብል። ከምዚ እንዳበልና ከም ህዝቢ ወዲቕና ኢና። ሓደ ዝወደቐ ሕብረተሰብ ከዓ ክትስእ ኣለዎ። ብክልተ እግሩ ጠጠው ክብል ኣለዎ፣ ክከባበር ኣለዎ። ዲስታንስ ዝበሃል ነገር ኣሎ። ወላ ኣነ እንተ ዘይተቐቢለ ሓሳብካ የኽብሮ፣ ሓሳበይ እንተ ዘይተቐቢልካ ከዓ ተኽብረኒ፣ ቻሌንጅ ትገብረኒ። ኣነ ስለ ንዓኻ ደስ ዘብል ነገር ዘይተዛረብኩ ግን ማህፀነይ እንድሕር ትፀርፍ ኮይንካ፣ ኣቦኡ ድዩ እንድሕር ዝፀርፍ ኮይነ፣ ኣነ ዓሌቱ ገምጢለ ዝፀርፍ ተኮይነ፣ እታ ኣዴኻ ኣደይ እያ ንዓይ። ኣዴኻ ዝፀርፍ ተለኹ ሽግረይ ምስ ኤርትራን ምስ ህዝቢ ኤርትራን እምበር ምሳኻ ወይ ምስ ሓሳብካ ኣይኮነን። ስለዚ ነቲ ሓሳብ ቅተልዎ፣ ነቲ ናይ ህግደፍ ሓሳብ ቅተልዎ። ህግደፍ ኢና ብሉ ኣለዉ፣ ባራዩ ትብልዎም ኣለኹም። ካባኹም ንላዕሊ ባርያ የለን። ውፉይ ቅዱስ ሚካኤል እንድሕር ትብለኒ ኣለኻ ኮይንካ፣ ኢሳያስ ሩፋኤል እዩ ክብለካ ሓጢኣት ኣይኮነን፣ ገበን ኣይኮነን ንዓይ። ኢሳያስ እኳ 60 ዓመት ተጋዲሉላ ነታ ሃገር። ውፉይ እንታይ ገይሩላ? እንታይ ገይሩላ? ኣብ ዩቱብ ስለ ዝተዛረበ ድዩ ጅግና? ኢሳያስ እንታይ ገይሩላ ክትብል ተኾንካ፣ ውፉይ ከ እንታይ ገይሩላ? ውፉይ ህዝብና ቆይቱ ኣብ እስራኤል መንእሰያት ኣቃቲሉ፣ ምፍልላይ ፈጢሩ። ያ፣ ውፉይ ከ መን እዩ? መን እዩ ብስልጣን ኣምፂኦ? እንታዋይ እዩ? ሕጂ ገሊኹም ዓይኒ ኣውራጃ ትርእይዎ ብገለ። ኣነ ሕማም ናይ ኣውራጃ የብለይን፣ ኣይርድኣንን እዩ ከማን እዚ ኣውራጃ። ኣነ ህዝቢ ኤርትራ ጥራሕ እየ ዝፈልጥ። ስለዚ ኣነ ዝመርሓኒ ፖለቲካዊ ንቕሓት ዘለዎ፣ ፖለቲካል ሳይንስ ዝተማሃረ፣ ኮምፒውተር ሳይንስ ዝተማሃረ፣ ዓለም ዝፈልጥ ሰብ፣ እንግሊሽ ጽቡቕ ገይሩ ዝዛረብ፣ ካብ ብውሑድ ከም ኢሳያስ ሓሙሽተ ሽዱሽተ ቋንቋ ክዛረብ ዝኽእል፣ ጽቡቕ ገይሩ ዓረብ ተዛሪቡ፣ ምስ ኣብ ከባቢና ዘለዋ ሃገራት ብዓረብ ከረዳድኣና ዝኽእል፣ ጽቡቕ ትግርኛ ዝዛረብ፣ ጽቡቕ ኣምሓርኛ ዝዛረብ፣ ጽቡቕ እንግሊሽ ዝዛረብ፣ ካልእ ተወሳኺ ቋንቋታት ምስቲ ከባቢና ዘሎ ሃገራት ሲ ዲፕሎማሲ ክፈጥረልና ዝኽእል መራሒ ኢና ንደሊ እምበር፣ ሽሙ ቡክስቶፍ ክገብር ዘይክእል፣ ሽሙ ክጽሕፍ ዘይክእል፣ ኣብ እንዳ ኣብዑር መሕለቢ እትዮሞ ዝብል ነበረ ውፉይ እኮ እዩ መራሒ ትብለኒ ዘለኻ ንዓይ። ኖ። ስለዚ ርእስኹም ግዜኹም ኣይተበላሹ መንእሰያት። ህዝቢ ኤርትራ ለውጢ ክመጽእ ድዩ? እወ ክመጽእ እዩ። ክመጽእ እዩ፣ ተረጋግኡ። ክመጽእ ተኾይኑ ግን ኣብ ሪያሊቲ ክንምለስ ክንክእል ኣለና። ኣነ ኣይቅበልን እየ፣ ናይ ዝኾነ ሰብ ሓሳብ ኣይቅበልን እየ፣ ግን ሪስፔክት ኣለኒ። ተዘይተቐቢለካ ሪስፔክት ኣለኒ። መጺኻ እንድሕር ደኣ ቡሊ ክትገብረኒ፣ ብመጻጽኣይ፣ ብባህለይ፣ ብብሄረይ፣ ብህይወተይ እንድሕር ደኣ ንሓደ ኤርትራዊ ማለት እዩ፣ እንድሕር ኣቢዩስ ትገብሮ ኮይንካ፣ ካብኡ ንላዕሊ ብ10 ዕጽፊ ንስኻ ትምልሰልካ። ስለዚ ኣነን ንስኻን ክንቋየቕ ንውዕል። ኣበይ ኣሎ ደኣ እቲ ናይ ሃገር ጉዳይ ማለት እዩ? ንርስዖ፣ ንጻረፍ ስለ ንውዕል። ስለዚ እዚ ይኣክል። ካብ ሕጂ ንንየው ኤርትራውያን ስርሑ፣ ተመሃሩ፣ ገንዘብኩም ሓዙ፣ ኬድኩም ስድራኹም ረኣዩ። ኢሳያስ ብጥራጥኩም ኣይስሕትን፣ ቁሊሕ ኢሉ ይርእየኩምን። ክንደይ በዓል ዘርእሰናይ ከማን ይኸዱ ኣለዉ። እንድሕር ዳ ሕቶ ኣለና ከኣኒ፣ ኣብ ኤርትራ እዚ ዝቀረበ የድልየና እዩ ንብል እንድሕር ኮይና ከኣ፣ ንሕና ንጽሓፎ። ጽሒፍና፣ ብፍላይ ኣብ ደገ ዘለኻ ኤርትራዊ፣ ጸሓፎ፣ ሊስት ጌርካ ንኤምባሲ ዲኻ ንሃገር መንግስቲ ሕተት። ኣይሓተትናን። ንሕና እኮ ክሳብ ሕጂ ኮሪና ናይ ኩራ ዘረባ ከምዚ ገይሩ፣ ከምዚ ገይሩ እምበር፣ ጽሒፍካ ንመንግስቲ እእቲ ወረቐት። እሱራት መዓስ እዮም ዝፍትሑ? መዓስ ኢኻ ማሕበራዊ ፍትሒ ተምጽእ? መዓስ እዩ ኢኮኖሚ ዝኣቱ? መዓስ ኢኻ ልቺ? መዓስ እዩ ኢንተርነት ኢልካ ደብዳቤ ካብ ደገ ዘለኹም ኤርትራውያን ደጋፊ ተቃዋሚ ከይበልኩም ሕተቱ መንግስቲ። መንግስቲ ኣይኮነን፣ መንግስቲ እዩ። ኣይቅበሎን የብል ደኣ እምበር መንግስቲ እዩ። ኤርትራ ኣይኮነን ኣፍሪቃ ወኪሉ ዓለም ሙሉእ እንዳኸደ ይፍርም ኣሎ ኢሳያስ። መንግስቲ እዩ። ስለዚ ክቕየር ኣለዎ ደኣ ብል እምበር ከም መንግስቲ ኣይኣምነሉን እየ እንድሕር ዝብል ኮይነ ኤርትራዊ ኣይኮንኩን ትብል ኣለኻ ማለት እዩ። ስለዚ ኣብ ሪያሊቲ ወላ ዕረ እንዳጠዓመና ነቲ ሪያሊቲ ኣክሰፕት ንግበሮ ኣሕዋት። Thank you so much። የቐንየለይ ኩልኹም። Thank you ኣኪባ። ኣዳዓሚ ገለ ዓይነት ምሻሎ ኣነ እታ ክትሃርምያ ደልየኪ ዝነበርኩ ብሸውዓተ ዕጽፊ ጌርኪ ሃሪምክለይ። ማርያ ተሓጒሰ። ክዳ ኣብዚ ዘሎ መንእሰይ እሞ መወዳእታ የብሉን። ብሓቂ ምሻሎ ኩሉ በብዓቕሙ ትርእየ ኣለኺ ከመይ ገይሩ ይሽልመኪ ኣሎ ዓቕሚ ስኢኑ እምበር። ስለዚ ሲ፣ እንታይ እዩ ዘሎ? ሰናይ፣ ሜሮን ሓወይ እንድዩ እቲ ዋና ገዝኦም ገዛ ሰጒግዎም። እንታይ እሞ ተሰጉ? ተሰጒጉስ ኣብዚ ምሳና ቅመጥ ማለት እዩ? እወ፣ ሰናይ ሓወይ፣ ከመይ ገይረ ክነግረካ ኢለ ተሸቑሪረ ዓቕለይ ጸቢብኒ ጸኒሑ። ዋላ ኣባ ከማን ብሰንኪ ዕርቃን ብሰንኩ ኣብዚ ሕማም እዩ በጺሑ ዘሎ። ትዛረብዮ ዘለኺ ክርድኣኪ ኣሎ ምሽ? ሓውኺ ምስ ሓዳሩስ ኣብዚ ምሳና ቅመጥ ትብሊ ኣለኺ። እወ ይርድኣኒ እታ ሰናይ፣ ግንሲ። ኣንቲ እንታይ ግን? ኣንቲ በጃኺ እስከ ስቕ በሊ። ዋንታ ሓፍተይ፣ ኣነ እኮ ንዓኺ ሓዳር ገይረልኪ እምበር ንስድራ እኮ ኣይኮንኩን። ሕራይ ኣቦኹስ ኣቦይ ንዓይ ጸገም ዘለዎ ኣይኮነን። ናይ ካልእ ግና ናይ ወላ ሓደ ሰብ እዩ ዘይምልከተኒ። ካብ ኩሉ ሓውኺ ጽቡቕ ጌርኪ ትፈልጢ ኢኺ። ጠባዩን ባህሪኡን ምስ ሰብ ክቐርብ ከም ዘይክእል ጽቡቕ ጌርኪ ትፈልጢ ኢኺ። እንታይ ትገብሪ ኣለኺ? እንታይ ክገብር ኣታ ሰናይ? እንታይ ክገብር? ሕማቕ ሓው ረኺበ፣ በጃኻ ስተረኒ ቀስ። ኣንቲ እንታይ ክሰተረኪ? ኣንቲ እንታይ ክሰተረኪ እስከ ተዛረቢ። ዋ፣ ኣንቲ ኣነስ ጥዕና የብልክን መስለኒ። ዋ፣ እንታይ ክሰተረኪ? እንታይ ክሰተረኒ ትብሊ ዘለኺ? ዋ፣ ስምዒ እስከ ክሓተኪ። ስምዒ ክሓተኪ ሚካል። ኣነ ንስኽን ሓዳር ካብ ንገብር ብለኪ ኣለኹ። ኣብዛ ገዛ ካብ ንኣቱሲ ከም ሰብኣይን ሰበይትን ልብና ከፊትና ኣዕሊልና ንፈልጥ? ደስ ኢልና ኮፍ ኢልና ተዛሪብና ንፈልጥ? ኣቲ እንታይ ክትዛረቢ እንደሊኺ? እንታይ ክገብር እሞ? ዋላ ንዓይ እኮ ዓቕሊ ጸቢብኒ ዘሎ። እንታይ ክገብር እሞ? ተቐርቂረ እኮ እየ። ዎ፣ በጃኺ፣ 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 በጃኺ ሚካል፣ ንዓይ እዚ ትብልዮ ዘለኺ ወላ ሓንቲ ጉዳይ ኣይኮነን። እዛ ሓዳር ትደልያ ተኾንኪ ጽቡቕ፣ ንዓይን ኢደይን እግረይን መሲልኪ ብሰላም ትኸዲ። ኖእ ትብሊ ተኾንኪ ግን ንሓዳር ኢለ ኣነ ዝጽመመሉ ኣብነት ወላ ሓንቲ የብለይን። ሰናይ በጃኻ። ኣቲ ሚካል፣ እንታይ ዲኹም ትገብሩ ዘለኹም? ኣቲ ንዕባ ምሳሕና እንታይ ዲኹም ትገብሩ ዘለኹም? ባዕ! እዚ እኮ ሓው ትሪኦ ኣለኻ፣ ስነ ስርዓት ዘይብሉ ሓደ ስዲ ሰብ። ኣቲ ከመይ ኢልና ኢና ምስዚ ክንነብር? ከመይ ኢልና ኢና ምስዚ ክንነብር? ናይ ብልብኺ ዲኺ? ሰናይ በጃኻ፣ ዓቕለይ እኮ እዩ ጸቢብኒ። ናይ ኣመሓደራ ኣብ ዝባነይ ኮይኑ ከቢዱኒ። ንመን እሞ የሕሊፈ ክህቦ? ሓወይ እንድዩ። ኖ፣ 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 ኖ። ኣነ ኣይፈልጥን እየ፣ ኣይፈልጥን እየ። ኣነ ክትፈልጢ ኣይፈልጥን እየ። ሚካል፣ ክትፈልጢ ሓደ ነገር፣ ንዝኾነ ዓቕሊ ዶብ ኣለዎ፣ ገደብ ኣለዎ ዝኾነ ዓቕሊ እብለኪ ኣለኹ። ኣቲ እንታይ ክትዛረቢ እንደሊኺ? ብድሕረይ ትገብርዮ ኩሉ እፈልጦ እኮ እየ። ብድሕረይ እቲ ካብዚ ገዛ መመሺጥኪ ወሲድኪ ትብዮ ዘለኺ ኩሉ ነገር እኮ እየ ዝፈልጦ። ኩሉ እኮ ሰብ እሪቁ ጥራ ኣቢሉ እኮ ንዓይ ይመጸኒ። ኣብ ድኳነይ መጺኡ እኮ ኣብ እዝኒ ይነግረኒ ንዓይ። ኣነ ግን ደሓን ንዝጊ ጥዓሞ ንሓዋ ደይሓገዘታ ንመን ክትሕግዝ ኢለ ሓሲበ። ሕጂ ግን፣ ሕጂ ሚካል ኣብዚ ኤፍ ኢልኒ፣ ኤፍ፣ ዓቕለይ። ኮንግራቱሌሽን። ናይ ምንታይ ኮንግራቱሌሽን? ዳዊት ወሊዱ። ዋ፣ እንኳዕ ፈጠረሉ፣ እንኳዕ ወለደ። እሱ ዘብክየኩም ዘሎ፣ ካልእ የለን ዘብክየኩም። ኮንግራቱሌሽን እያ። ናይ ምንታይ ኮንግራቱሌሽን? ኮንግራቱሌሽን ዴቭ። ኣቱም ሰባት ሰብ እዚ ሰላም ዶ ይትብዎ? ሓዳሩ እንዲ ዝገብር ዘሎ፣ ናብሩ እንዲ ዝመርሕ ዘሎ፣ ቆንጆ በቃ ጸባ ዝሰቲ ምቁርቲ ዝኾነት ቆልዓ ሒዙ፣ ደይትገድፍዎ ሰላም ዶ ይትብዎ? ጽብቃ እታ ሰበይቲ ምሽ? እንታይ ትመስል ቆልዓ ሒዙ ኣሎ። ሓዳር ገብር ኣሎ እዚ ሰብ እዚ። ልዕሊ እቲ ሓዳሩስ ንዓኹም እንታይ መዓንጣ ከብድኹም የሕሚሙኩም ኣቱም ሰባት? ኣይትንበር በቃ፣ ምንባር ክትኸልእዎ፣ ኣይትንበር ክትብልዎ። ንሱ ዩቱብ የዕቢ ኣሎ። ንሱ ሰበይቲ ገይሩ ኣሎ። ንስኹም ደኣ ከምኡ ግበሩ። ምንባር ክትኸልእዎ በቃ፣ ደዲ ዝተኸፈተት ላይፍስ በቃ ሽሙ ምልዓል ኮይና። ሕጂ ህይወቱ ዝገብር ዘሎ ሰብ እዩ። ግደፉ፣ ህይወቱ ይግበር። ሓዳሩ ዝገብር ሰብ ዘሎ እዩ። ሓዳሩ ይግበር፣ ግደፍዎ። እስኪ በስመ ኣብ። ኣቱም ነዚኦም ንምንባር ክትኸልኡና ንስኹም ተናጊርናኩም። ኣነ ከዓ ሓዳር ገይረሲ ከምኡ ክትገብሩ ማለት ድዩ? ዶ? ኣነ ከዓ እንታይ ዘብዮም ዘሎ ፋሚሊ ተጨነቕኩም ሓመምኩልኩም እምበር፣ ዘጨነቐኩም ዘሎ ዶ ይመሰለኒ? ኣቶም ከማን ቃልኩም ኢኹም። ተበሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኪድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም።